جزينا مار نقحتنا يبر عمقنا في سعر مهن بلا بلوت مستين فقر نجاجح نغيب مع داين قاعد لبون سترر سكون يلن كركو حك خونيو نبر يا نبر روحنا معدون فلنمامي ورقو منفس كنت أسقمي بسبرق ريخو وين تعاشو تاريخ تمالين فتاتشو أنفتنا مأزن بحلوف كي تتباتبنا حسابنا ترنع نبها الكحشنا مسائنا حقيقات سرت بالي مللينا حيلي صار فقري عاد ما سحبت حلف نكرفنيو يريد راو مالت بغفل نمني بلبي لساني خبط حينا تفرون تغني. When US President Joe Biden invited African heads of states to come for the US companies that have started investing in West Africa. The fact that African leaders have repeatedly caused embarrassment for Africa. This is evident once again as 48 African Ethiopia emerged as a significant ally to Korea. Of silence cuts across France, it cuts across Kremlin and also Niger. But where it gets interesting is that the International Atomic ህዝቢ ትግራይ ገበን ጆኖሳይድ ከም ዝፈጸመ ሓደ ዓለም ለኸ መጽናዕቲ ኣመልኪቱ ኢትዮጵያ ህዝባዊ ወያነ ሓርነት ትግራይ ወይ ከዓ ሕወሓት ዳግም ሕጋዊ ኣፍልጦ ንክረክብ ዘኽእል ሓደ ንስኽ ብኣኺ ዝግመት ኣይኮነን ሕወሓት ባይዘወ ነገርክ እንተኾይነ ልክዕ ኺ ብኣኺ ይዕቅንን ሕወሓት ብኣኺ ኣይዕቅን ካብ ፕሬዚደንት ባንክ ልምዓት ኣፍሪቃ ዶክተር አኪናዊሚ ኣደሲና ብዝረኸቦ ሓበሬታ መሰረት ኤርትራ ምህላል ማይን ምስኡ ዝኸይድ መስናዊ ሕርሻን ገስጋስ ኣርያ ስለ ዘላ ሃገሩ ካብዚ ተመክሮ እዚ ክትቀስ ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒተ እዩ ሎሚ እውን ኩሉ ጎርጊረ ክንመሃረሉን ክንፈልጦን ዘለና ዝበልኩ ኣርእስታት ሒዘ ቀሪበ ኣለኹ ሰፊሕ ዝኾነ ሓበሬታ ይክህልወና ምክንያቱ ብዙሕ ነገራት ይካየድ ስለ ዘሎ መጀመርያ ኣተኩሮና በቲ ናይ ኮርያ ዘሎ ዋዕላ ናይ መወዳእታ መዓልቲ ሒዙላ ኣብ ዘሎ ኩነታት ፀብፃብ ከመይ ይኸይድ ኣሎ ክንርኢና ማዕረ እቲ ዋዕላ ዝካየድ ዘሎ ሃገራት ኣፍሪካን ህዝቢ ኣፍሪካን ተሪር ዝኾነ ነቐፌታ ኣብዚ ዋዕላ እዚ ከስምዕ ጀሚሩሎ እቲ ዕላማ ድማ እቲ ዝግበር ዘሎ ኣካይዳ ካብቲ ኣፍሪቃውያን ህዝብን ኣፍሪቃዊ መንእሰይን ዝፅበዮ ዘሎ ተራ ናይ ኣፍሪካ ብደረጃ ዓለም ከመይ ክኸውን ዝግባእ ካብኡ ዝብገስ ምዃኑ ንዑ ክንርኢና ካልእ እንታይ ተገይሩ ክሳብ ሕጂ ኤርትራ ኸ እንታይ ጌራ ዲፕሎማሲ ክንርኢና ብደረጃ ኣፍሪካ ዝግበር ዘሎ ውድድር ናይ ሓያላን ካልእ ገፂ ሒዙ ዘሎ ንዑ ክንርኢና ኣብ ኢትዮጵያ ዝግበር ዘሎ ኣካይዳ ኣብ መወዳእታ ድማ ጉዳይ ናይ ኤርትራ ብፍላይ በዚ ፖለቲካዊ ኣንፈቱ ብዙሕ ነገራት ኣሎ ንዑ ክንርኢና ላይክ ግበሩ ሰፖርት ግበሩ ምሳይ ቀፅሉ መጀመርያ በዚኣ ትኽየት ዘላ እቲ ዋዕላ ከመይ ይኸይድ ከም ዘሎ እስከ ንእሽተይ ንስማዕ ኣብዚ Africa has a lot that South Korea needs. Africa's markets are growing. ኣብዚ እስከ ንእሽተይ ኣብዴት ኮንፈረንስ ናይ ሎሚ መዓልቲ እንታይ ከም ዘሎ ድሕሪኡ ኣብቲ ትንተና ክናቱ ኢና Estrogen begins our coverage. South Korea and Africa will establish a joint economic committee to further promote trade between them. The agreement was made in an MOU signed on Wednesday between the Korea International Trade Association and the African Continental Free Trade Area at the 2024 Korea-Africa Business Summit. ኣብዚ ዋዕላ እዚ ሓደ ፍሉይ ነገር ዝተገበረ እንተሎ ኣፍሪካ ፍሪ ትሬድ ኣፍሪካ ዝበሃል ኣሎ እዚ ዝኻንታዩ ኣፍሪካ ከም ሓደ ዓብዪ ዕዳጋ ኮይኑ ምስ ካልእ ዓለም ዲል ክገብር ከሎ ብመንገዲ እቲ ሕብረት ኣፍሪካ እዚ ናፃ ንግዲ ናይ ኣፍሪካ ዝበሃል ዘሎ እዚ ሓደ ዓብዪ ለውጢ ከምፅእ ምኻላ ኣብ ኣፍሪካ ምክንያቱ ነፍሲ ወከፍ ሃገር ኣክንዲ ምስ ኮርያ ስምምዕ ክትገብር ትፍትን እንታይ ዳ ክትገብር ዝግባእ ነይሩ ብሓደ ኮይኖም ሓደ ዲል ክገብሩ እንተዝኽእሉ ብዛዕባኡ ሕጂ ዝግበር ዘሎ ኣካይዳ ኣሎ እዚ ግን ጌና ዘሎ እዩ ብሓፈሻ ብዛዕባኡ ሓደ ፕሮፌሰር ናይ ኣፍሪካዊ ክዛረብ እስከ ንእሽተይ ንስማዓዮም እንታይ እዩ ዝበሃል ዘሎ ብዛዕባ እቲ ቢዝነስ
The event, held in Seoul by South Korea's Trade Ministry, was attended by more than 400 people, including heads of state, business leaders, and economic experts. They discussed key እዚ ናይ ቢዝነስ ኮንፈረንስ ልዕሊ 400 ሰባት ከም ተሳተፍዎን ፖለቲከኛታትን ቢዝነስ ፒፕልን ኣብ ዓውዲ ቢዝነስ ዘለውን ዝተፈላለዩ ኪላታትን ከም ተሳተፍዎ እዩ ዝንገር ዘሎ ምክንያቱ ኮርያ ኣብ ዓውዲ ፖለቲካ ምናልባት ብዙሕ ትርቋሕ ኣይኮነትን ኣብ ቁጠባ ግን ገለ ካብቶም ካቲንግ ኤጅ ይብልዎም ኣብቲ ላዕለዋይ ደረጃ ናይ ቴክኖሎጂ እትርከብ ሃገር ስለ ዝኾነ ከምኡ ድማ ካቲንግ ኤጅ ዝኾነ ካምፓኒታት ዘለዎም በዓል ሳምሱንግ እንተተዛሪብካ ሃይንዳይ እንተተዛሪብካ ኤልጂ ዝበሃል እንተተዛሪብካ هي أنت تزاربنا أبكال عودون بتعمي سفع زخونة عقم زلومي من أبنا سامسونج دحريلكا ناي تليفون كاغلت راي كونن سامسونج هذا نفس زخالة كونغلومريتي زبحال أب تاي كونسيومر إلكترونيك زبحال فريج دي خاطي تبلو تي في دي خاطي تبلو برينتر دي خاطي تبلو كمبيوتر دي خاطي تبلو العلو كله دمات ستيكس زي يو اس بي ستيك دي خاطي تبلو كالو كله اكسسوارز أو وش تزعاتو تشيبس أبكل عودي نقد ميت خيزلو دومينيانت فورسيو لك كمان توم كامبانيات ناي كوريا هذا نجار زحزي يكونن كاب حدا جاف vertical integration يبلوهم كاب حدا كسب مودا بزح عينة سيكتورز حيزو زخي كامبانيات نزارب جلنا بزمل كاكتوري خلاها بفلا أب construction دما دومينيانت زخوني أب ديفنس أب أسوار أبي عقم زلوا كامبانين هجرن كامبانيات نزارب جلنا زي أفريقيا نزي متولو اتزجرمن اتزحزن كفالناتو 40 شومنتن وكلتنا هجرات نحنت هجر شرطها يمزعتو زلو نحنا خمزلنا حجينا إثيوبيا خنسمعينا بزعبازي نابزكي تملسنا غلنا اتأجباب كمي كمز جبروه انتهي خزر يكاسي حبراو زخون الامان خو جبرون كبيد مخانو امنت ناي كينيا كزارب كله وين هي رواندا كزارب كله كل جزء افريقيا نابليوم ريفورد جبرو ناي إثيوبيا اسكن اسمعيو زسمع مدرنيش كفالنا تنسمع برايم مينستر رب مالتي. Ladies and gentlemen, I extend my heartfelt gratitude to President Yoon Suk-yeol for hosting the Korea-Africa Summit as we collectively navigate global challenges and endeavor to achieve stability and growth. The ties between Africa and Korea date back to the Korean War of the early 1915 as a significant ally to Korea, contributing the Ganyo Infantry Battalion to protect freedom. تاي زبل زلو نس تاريخ يو كذا خارج زفتن زلو قانيو زبحال هذا كابتي تي وتدراوا حيلي إثيوبيا ناب كوريا سددتو بمن يمرح نيرو بإرتراوي أمان عندهم يزمرح نيرو again إثيوبيا يوكل نيرو جن إرتراوي نيرت جنرال عزمرحي هذا كابتن respected زخونو جنرالاتنا إثيوبيا زبحال يزي قال النقاط الجنتاي مزالو عبا بركوتا كم زجبري نفسه of course هذا تاريخ يزك تكازل ود ما يمس كوريا كتزارب كلها but again بفليب سايد قمت قالنا تاي خاطر سمع زلك كوريا كم هاجر كيك وما خلوا سراويت سدد زنبرت هاجر لومي مس 40 شومنتن هاجرات كتلمن الى كتمصخلا ويكا انفست جبروا ليلا كتمصخلا سبق سئلي كونن I don't think Ethiopia نزل زريو تاريخ كان دحريت مليسكا اختزارب تقين كاكو لوما بيبصح كان لخد عمبر قد مسبني ركات حسابكم طرفكا زنقر تاريخ قرب زخرع ونا يكون حقنا مزراب كندحن ريز وريديز كم زلوينا ريبورت نقبرو جلا سبات الله مازي I think يقنطوكم دي خوينو حكي تزارب زلغان سميتاو زرباي كونن زي إثيوبيا بتتاريخ ناتهم 3 شع عمت لنا تاريخ زبلو التاريخ سي 3 شع عمت زبرت هاجر زبلو ندحر خوينو حفرتي زي نافريكا وردتي زي قد مخالوت هاجر زنبرات لومي مسبع على إرترا تسريعة مسبع على جوبتي تسريعة أبيت خيد الله مسبع على صوماليا تسريعة أب كوريا خيرا سراويت سيدنا نصوم هاجر كيك أنكوي كونكون كلهم تواجينا حيناكم إن أنا بلو لو مجن قالك كابت شد شو 1 بليون تبلوز لهم قالنا أبانا إنفست باجبرونا حما علنا كتب لك الله قد سبق سلي كونن it is what it is so نقطة السكة to encompass various sectors for mutual development. In the current global landscape, Africa and Korea must align priorities to address development and security shortfalls. Therefore, the summit offers an opportunity to envision a future blueprint for partnership and strengthen our synergy. I'm really sorry. Well, حنت كترجم زخل زربايا لأن generic everywhere زخدا تمساسالي زربايا. إثيوبيا بارك سالوا كم زلوا بحرشة هذا زرنا فرلنا قالنا فرلنا يزبل أمودة هذا ما كم زخمز لنا ما تيجي محجزونه تزربا تزحزن الجنتاينا نبل لنا نفسه كف حجرسي نفسه كم زجيرون تحرجليسو نكوريا انتاي مالسي of course ناي investment يخطب له تقول يوم جن kind of embarrassing حكم يوم زم زي سمعوها بزي كابس بقي سم يوم وردتنا أفريقيا زبل وزلوا 40 شو منتن مرحتنا هجرات متيوم
بافريقيا وكيلهم كمان نحنا كمزي نايلهم كنت تزاربوا نفسه كف هجروا كمزي مش هلكا نعم كمزي ناي حد فينتشر كابيتالز بهالكيت كامباني خا جنزب نختركب حبن نختبل كتلم من كلها لك كومينا نرزا لنا بزي زي دما كبري كوننا افريقيا كبري هباني انا افريقيا زي ابزي جسمعوا انت يبلو له. Undisputed fact that African leaders have repeatedly caused embarrassment for Africa. This is evident once again as 48 African leaders are currently in Korea for the Korea-Africa Summit, despite their prior declaration not to be suborned like children by a certain country's president. Just imagine, leaders of developed nations continue to invite African leaders to their... هجنتاينا نرز لنا زيادة ربازيا بفلاي مرحنا كينيا يا لك بلك نزاز ربازيا ست زاري بواصل زنبري 40 شمنتن وي 54 مرحتنا هجرات كاب هجرنا بهجر ناخذوا امون استوسنا باجت كاب زلمنو وكلتناتهم جيرون كقبري يقولوا وكيلناتهم كقبري حبرة افريقيا نابنت كوكلو ما يكلني انت كده كنبلغ الهجن ابنت نيرترا زنا جرزي ايرترا ابتع بيت بلاتفورم سامنت بريزنت سياس ابتنا حبرة افريقيا اي ساتفنيو سلازي از بلاتفورم از نيرترا دبلوماسي نختكايد اب حاجه زي قبر الله اجي كمزي انا كم زخبر كلغنا ايرترا خطبغلا انا خالفت كافي لي كونكو نو اتي فاكتوال رياليتي نزارب زلنا ايرترا عصو زخونه حجر زنبره بعالم درجه تنصيلو كنصلو زفتنو زنبرو حجريو لو مدما اقطبانا عالمن بوليتيكانا عالمن دبلوماسينا عالمن بوق زحوسو الحجري سلازي نفسه كف سقمتنا ايرترا صفق سقمتي انتاي غيروم انتاي رخيبوم انتاي وصيت مصيب زي قدس ابت بلاتفورم تمهلاوان ايرترا سلنا ايرترا نقدمي تخمات زغبر سلازخونه زي صبق نغري እቶም ካልኦት መራሕትና ኣፍሪካ ግን ኣብ ኤቭሪዌር እዮም ዝረኸቡ ዘሎ ኣብ ኩሉ እዮም ዝረኸቡ ዘለዉ ባይ ዘ ወይ እንታይ ተዘራርቦም ዘሎ ብዚያ ናይ ኣፍሪካን ዩኒዮን ዋዕላ ክግበር ከለዉ ኩሎም እዞም ፕሬዚደንታት እዚኦም ብጀካ ፕሬዚደንት ናይ ኤርትራ ኩሎም ነይሮም እዮም ኩሎም ኣዲኹምሎም ዊልያም ሩቶ ነይሩ እዩ ናይ ጋና ነይሩ እዩ ናይ ኢትዮጵያ ኣፍኮርስ ኣብ ሃገሩ ነይሩ ናይ ጅቡቲ ነይሩ እዩ ናይ ዩኔሜት ኩላቶም ኣብኡ ነይሮም እዮም ኣብቲ ዋዕላቲ ናይ ክልተ መዓልቲ ተነይሩ ዋላ ናይ 5 መዓልቲ ግበሮ أرجعهم لهم أو أفكار أفريقيا أصل زخانة زي and then what do you do ناي كوريا أم تيهم investment ناتكم أبز pitch قبرولنا أب أهجرنا أفريقيا أم تيهم أبز بوتازي تجاربنا كتب لهم تجيك باكانيرو ناي تلين كخونيرو متوبزي respectfully أبناتنا headquarters نا أفريقيا يونيون نحنا تجابينا لنا مسانا متيهم حسابات ناتكم ويكاناي وفري شركة ناتكم أبز تجاربنا أمريكا come here كالي سعود عرب متوبزي راشا مصوبزي نقول لهم امتي خايم ابت بوتاتي بب معالتهم ويكا بب ساعاتاتهم فلي خايم مزيوم نساتهم يوم زن علينا مساحهم كنسرح لنا كبلي قبانيرو زيد ما افريقاويان صبغ دي يسمعهم حتى دما 54 حجر 40 شمنتن ابنت ديليجيشن كيدم تلو كاب 40 شمنتن حجر نفريت ديليجيشن تسعينهم كيدم الله ترديهم لهم 40 شمنتن نفرتي وين 3 نفرتي ناب كوريا خيدن الله طيب مالتي زي ما عاد جنزبي باقين زلو أرديهم له ما عاد جنزب باقين له ما عاد جزية باقين له ما عاد أجاتات باقين له إتزر له دما دبلوماتيك الكترية خلها أبكال على مزير تريزي من ينزك غيراز جبا سلام تاي تنغفيتا دما نفتم بعد أبيت هجرات نساتين ينسلوا أخ جبراز جبا سلز بالي كينيا ديو إثيوبيا ديو أوغندا ديو يوغندا سنتها مقاصد مسافين سي respect ديو respectful سبي أي كده delegation هاتو سليدو fine إذا يجي كبرت على ناني head of state كاب زغيد ناتو delegation وكلت ناتو ناي نقدي ناي تريد ناي قل ملك خذ يخلو ترجعهم لهم معناته عسرت ويك عسران شدشت مرحتنا هجرات خذوا خلو نتا كونتيننت صبح ينصبار غني بفلاي دما جي دي بي ناتهم let's say إثيوبيا سي 300 بليون بس جي دي بي دلو ايكونومي تحت بلا لا this is a big economy وي كينيا كتب لك 240 230 بليون جي دي بي لنا كندز مليون حزب لنا كندز اغاتات لنا تبل ندير وينكا I think كم كبر كرا خلو كال منستر ناي نقدي منستر ناي قال ملا ديليجيشن كسدت غل مراحك كتعرف شغل ابتع عندك سرح انت زي اللي مرحتنا افريقيا بمولو منابك خدو خلو صبغ شي ما يكونن اجين ابزيا كل زي فليه كزارف زلي ايرترا نفسه كبلاتفورم بهيد اوف ستيت كتساتف كلا كابقالو فلي كتبل سلاتغل ادل يو باي تاع مالتيو نبحر كونفرنس هيد اوف ستيت كاي كله زل على ريسبكت نتاجر يجري ترجمنا له ايرترا نكوريا بريزنت خسدت كلا زل على كبرتنا كوريا كم زلوا تري إثيوبيا كم تقبل كلام كوميزري اتحطن تاينا نبذل لنا كوريا كمي جرا تري أن إثيوبيا أنا نبذل لنا هذه إثيوبيا سي أبا هاجر توينا أمريكا نابن أمريكا كوريا بريزنتي سد الدنيا أرجعهم له منستر نقد خمانة سد الدنيا
تديون له تريجر سكرتارونا يسدني قالك أو تحد بالي أوفيس حازي يزخيب السقعة نملو أمريكا يزوك أوروبا خد متسقله أوروبا حبرت متسقله بريزنت ناتو ما يكون أنت متس نايتي إنفستمنت كوميشن زال يد متس نتسلطان تقييم ما تخكلنيا ديل يقبر سلازي أفريقيا أبكم درجة داي مبصحة نافريقيا وين اسمها مسكنيشن اسمها يبز capital cities, offering them small amounts of financial aid or loans in exchange for access to African minerals, resources, and markets. This perpetuates a cycle where Africa remains a dumping ground for goods manufactured elsewhere, reinforcing an unequal economic relationship. Meanwhile, as it is disheartening to witness African leaders indulging in luxury in Korea while their citizens continue to endure immense suffering. True leaders like Ibrahim Traore are devoting themselves to improving the living conditions of their people. ብዙሓት ኣፍሪካውያን ነዞም ሕጂ ብዕልዋ መንግስቲ ስልጣን ሒዞም ዘለው ናብቲ ዋዕላ ዘይሳተፉ ከም በዓል ትራውረ ድዮም ካልኦት ናይ ማሊ ዋላ ዘይተዓደሙ ክኾኑ ይኽእሉ እዮም ንዓታቶም እዮም ዝያዳ ዘድንቑ እንታይ ምስ ህዝብኻ ኮኔክትድ ክትከውን ክትክል ኣለካ ምክንያቱ እቲ ትኽክለኛ ዘረባ እዚኣ ኢኻ እታ ኩላ ዘረባ ደምፀት ካብ ካልእ ዝመፀ ኣይኮነን ኣብዚኣ ነይራ እስከዚያ African heads of state. Civic incident. He emphasized that his treatment should not be tolerated. We are waiting for Africa to put onto buses like children. Going forward, if there is going to be a discussion between Africa and any other country, we are going to be represented by the chair, the outgoing chair, the bureau. Let us chair of the commission and the chair and the chair of the RECs, and we have 5 RECs. That should be sufficient for a meeting of maybe 6-7. እዚኣ ክዛረብ ከሎ ዊልያም ሩቶ ዓብ ሪስፔክት ካብ ኣፍሪካ ይረኺቡ ብሓቂ ሰባት ንቕዋዛ ዘረባ እዚኣ ምክንያቱ 48 54 50 መራሕቲ ካብ ንኸይድ ሕብረት ኣፍሪካ ብፍላይ ሕጂ እዛ ዘረባ እዚኣ ንኬንያ ተርባሓ እያ እዛ ዘረባ እዚኣ ንኢትዮጵያ ተርባሓ እያ እዛ ዘረባ እዚኣ ንታንዛንያ ተን ዓበይቲ ሃገራት ኣፍሪካ ተርባሕን እያ እዛ ጉዳይ እዚኣ እዛ ዘረባ እዚኣ ዘይተርባሕን በዓል ኤርትራ እያ ተርዲኦም ኣለዎም ብሕብረት ኣፍሪካ ሓሲቦም ንኤርትራ ፍሉይ ነገር ዕድል ክፈጥሩላ ኣይክእሉን እዮም ተርዲኦም ኣለዎም ንሕማቕ እንተ ዘይኮይኑ ንፅቡቓ ክሰርሑ ኢና እዮም ስለዘይ ንፈልጥ እንተኾነ እዞም ዓበይቲ መራሕቲ ኣፍሪካ ግን ተሰማሚዖም ወኪል ናቶም ሓደ ዴሌጌሽን ከካብ ሃገሮም ድማ ሚኒስትር ትሬድ ድዩ ሚኒስትር ገለመለ ክሳተፍ ይኽእል ብዓብዩ ግን እቲ ዴሌጌሽን ብመንገዲ ሕብረት ኣፍሪካ እንተዝግበር ነይሩ ንኩልና ካብ ፀጋታት ኩልና ወፃኢታት ካብ ንገብር ምድሓና ክብሪ ናይ ኣፍሪካ ድማ ምተመልሰ ኢሉ ተዛሪቡ ነይሩ ዊልያም ሩቶ በዛ ዘረባ እዚኣ ድማ ብዙሕ ክብሪ ተዋሂብዎ ነይሩ እዩ እቲ ዘሕዝን ክፋሉ ግን ካብታ ዝዛረብ ክሳብ ሕጂ ነፍሲ ወከፍ ኮንፈረንስ ተገበረት ምስ ከደይሱ ቀዳማይ እዩ ዝኸይድ ترجمون لاب كلها مسكديو جزيتي هيبوكراسي بافكار تبلون بتكبر التنبرون نبين كون كله بر اتا زربان اتا حسابن اتا كايدان كويليام روتو تمصخلا عبر ريسبكت وهيوانير انا فيديو غيره ناي بحكي ابي كبر زغبو مرحي الى تقيسينير اكزاكت لدمازينا مرحتنا افريكا ሓደ ግዜ ይዛረቡ ግዜ ምስቀተሉ ግን ኩሉ ትዝብሮ ዝነበሩ አንጻሩኩም ዝኸዱ ኢና ንርኢ ዘለና ዊልያም ሩቶ ዓመት ገይሩ ዘሎ ነዚያ ካብ ዝብል ኣብ ነፍሲ ወከፍ መድረክ ድማ ካንሰል ክገብራ ኢና ንርኢ ዘለና ስለዚ እዚኣ ድማ ብዙሓት ሰባት ቀጭቀጭ ኣቢላ all these requests that we have a meeting between Africa and one other country we respect the sovereignty of others I think to ask for reciprocation is not to ask for too much and for us to agree that let us have this kind of setup. The only, because I had a conversation with President Kagame and he actually led that particular position. I have had a conversation with Prime Minister Abiy. He believes very strongly that that should be the position of our continent. Because, as you have said, if we don't respect ourselves, nobody is going to respect us. Exactly, man. لتنتقل زرباي زربا نيريو لتزربا خامن باريو هجي نزغبل كله مس كاغامي ناي رواندا تزراريبو مس ابي ناي اثيوبيا تزراريبوم اب حدث ممع نحنا نفسنا تدي خبيرنا مانم كخبرنا يكونن بالنيرو and that's exactly why افريكاوያን ጫውጫው ዝብሉ ዘለው ሎሚ ንስኻትኩም ነፍስኩም ከተኽብሩ ክትክእሉ ኣለኩም እቶም ዓበይቲ ሃገራት ናይ ኣፍሪካ ከም ኣብነት ክትጥቀሱ ትኽእሉ ምስ ዓለም ትዋስኡ ዘለኹም ንስኻትኩም ይኹን ኣፍሪካ ክብሪ ክትመልስላ ትኽእሉ በዓል ንስኻ ክትመልስዎ ስለዘይከኣልኩም ድማ ኣፍሪካ ኩሉ ግዜ ኣብቲ ትሑት ደረጃ ጠመተ ናይ ዓለምና ዘላ ኮርያ ተኣክል ድሕሪ ገለ ሃገራት ኣፍሪካ ናፅነታ ዝረኸበት ምናልባት ኣብ ካልእ ታሪኻ ምነገርኩም ነይረ ኣብ ካልእ ቪድዮ ኣላትኒ ንእሽተይ ኣብዚኣ ቪድዮ ኣላትኒ ከየትኩም ክትርእይዋ ከርእየኩም ክፍትኒ ታሪኻ ዘንፀባርቕ ቪድዮ ቅድሚ ሕጂ ዝገበርኳ كل سبون كم مهارات جبا دحريونا بقالك حل في حنت درايك بكم قد محجي صراحة كوا فيديو نيرا أبزيا كاب كوريا أسكن مهارت بالفيديو غير نيرا so كتاب شحنت شاطر مثل 4 5 دما جزاتنا جابان نيرا يعني نيرا كوريا أب جزاتنا جابان دما تمرت أي فيك أدوني نيرو تقونا دما لعل تقونا كم زنا برامج زراب مالك عشان شاطر مثل 4 5 كلا كانت عالم جابان
بأمريكان بمحازوتان مستسعرت نساوس كوريا أبكلت دي كوريا زبهال أبكلتو تمغيلو سميناو كفالنا كوريا أب تحت كومونيزم خاون كله زعج سمين كوريا نبلو اتدبوباو كفال دما كابيتاليزم أمريكان محازوتان حيزوما كيتس أن حدما أب حمسة أب شنشات من حمسة برتع زخونة وقع منقطهم سمين كومونيستن توم دبوب عبي برتع وقع كوينو بفلاي دبوب كوريا كم حسن تحامشيشان ناب زيرو تماليسان مالتيو ازلو من رياض لنا كوريا كم زك خوني الكان ده زرب شعو نخد آمنو زشكرين يركم ستري وزلهم امبار أبقى أبشان شاتميتن سوساتات حدا جنرال بارك زبهال كم مراحي علوا من قصة جيرو مراحنا يتهاجر كوين سلازي ديكتاتورات ويكا حماقات كل جزء يكونون حماقات هذا جزء صبغي ما تصومي أب سوساتات كوريا بنايدق حجزات برد إتناي معراباويان هجرات تنبر هجرين يرا أبسوساتات زي جنرال بارك زبال نزل نجار زي كختم على بمبال عاتقو تبجيسو أبتجزياتي يخون لومود دبوب كوريا زخوني بحريا وحبتي ورك يخون نداد السلا زي بالله عنداتو كرا أو and we should be able to take that kind of decision and part of that So زي تزربا نبزحات دزارب زلو حجي نابكالا رسك سجري كم تراهمو كيتكم كتريوات غوليهم زعبا دوب كوريا تبط فيديو جيراني رغد مستوى السنة جزي اي هوب جزي انت رخيبا بدحريك كم تايا لو مجن اخول جزي بالله نخلو كنريا لو نخل حانت ارسك كريكمي and then we are going to move forward after بزح domestic politics لزل الناس كابز حدا بروفيسور بزعبا But there's room for improvement because Africa has a lot that South Korea needs. Africa's markets are growing. There's 1.4 billion people on the continent now. By 2050, 25% of people on the planet will be in Africa. So that's a growing market, and we have all the critical minerals that South Korea. أفريقيا سي بزح تقطعات يزلوا مس كوريا كان قداز غل تحتوجن كما أفريقيا أكتر تجبر سلزي تغل كما أفريقيا organized كوينا سلزي إلا تنها جرات أو خيدا ننا تنرب حكة سالت أصل فتنا نابنت بدرجة أفريقيا نزارب سلزي إلا نايبل ليثيوم ويكا معدن حدا كوبالت تدلن تلا وددر جبراتن هجرات ترجعهم لهم لك كم زي انكو اكو حوز افريش دش حرستوت الله ويكا عصرت حرستوت الله نبلو كوريا انكو اكو حوت جزم سمتت اكندن كوريا بمولهم سنترال قينهم زي واغا نايزا انكو اكو جزو كاب دكان عند إثيوبيا ديهم كتجزوا كم دا كينيا ديهم كتجزوا كم دا إيرترا ديهم كتجزوا تواجع كم زيو يلك حدا communication تزاي بالكاوينكا إيرترا بثلاث قرش كتب الكلا تحرك كيدو أنا بخلط قرش كباكم أنا بقرش 5 كباكم تحرك ب7 سنتيم تاي تخونا لغا متحت جس كوريكا زدلي داغا يتركبني خا صقاتاتنا تكادما بزي وصيتاو مخسب يحقق مالتي زيد ما افريقيا انت يقبرالو تمزمازيت كونتيننت يقبرالو سلازي ليفرج ولا ليفرج كلهم تخينو خبراوي مرقصن حبراوا كايدان كلهم مالو حبراوا مرقص دما ناتهم بدرجه عالم كنزارب كلنا بزح مخسب كوبا كايخل مالتي in order to compete with the likes of China and Japan and the United States and India, and so there's room for improvement. Professor, when US President Joe Biden invited African heads of states to come for the US-Africa summit, there was a lot of concern about the agenda as a continent. Now, with South Korea, should the current head of the African Union, Gazwanami, present a common agenda for Africa in terms of trade relations with South Korea? It's hard to produce a common agenda that speaks to everybody's needs, but there's stuff that we can agree on. So, for example, some of what has already been decided in terms of aid or in terms of support for South Korean businesses willing to invest in Africa. بحبشة ناي حبر أجندة نخنجبر كبير ديو تي الأماكن حركة بتكبروز جبو زبها زلوا بعبيو نابنت ساوث كوريا دبوب كوريا بزح مخاين السودان كلهم تايترين يركم هاينداي زبهلا سعد ماكينة كم تويوتا ببزح يزور نير كارتم أنا خلوا من كارتم درجة تنسوا ياخد كون قريبا زلا بعلوم عدهم كم زبلا شو وتفلتيهم أبتك زيادتكن بزح ناي كوريا مخاين إذا أتنيرو باي ذا واي كم ماكينة خاتخلوا وين كم تويوتا زبهلا بإثيوبيا عند حركتك ببزح تريو እቶም ካምፓኒታት ኣክንዲ መኪኖም ጥራይ ዝሸጡ ፋብሪካ ናትኩም ጌርኩም ኣብ ዝስርሕዎ ኢልት መንግስቲ ተሪር መርገጽ ወሲዱ ለቨሬጅ ገይሩ ነቲ ዘለዎ ዕዳጋ ገይሩ ነቶም ካምፓኒታት ክንዲ ውዱእ ንብረት ጥራይ ዝሸጡልካ ፋብሪካ ገይሮም ናይ ስራሕ ዕድልን ቴክኒካዊ ብቅዓት ንክትገብርን ክገብር ዝኽእል ዲል ክግበር ክኽእል ኣለዎ ዝብል ሓቂ ድማ መመፅኦም ፀጋታትካ ጥራይ ግሒጦም ካብ ዝኸዱ እንተው ሓደ ንብረትካ ይሸጡልካ እንተለው ባዕለ ኤርትራ ሕጂ ኣብ ዝናኣሽተን ብዙሕ ዓቕሚ የብለንን ኣብ ከምዚ ዲል ክኣትዋ ኢትዮጵያ ኢልካ ኬንያ ኢልካ ታንዛንያ ኢልካ ግን ሚልዮናት ህዝቢ ስለ ዘለዎም ናይጀርያ ኢልካ
ብዙሕ ህዝቢ ስለ ዘለዎም ዕዳጋ ሰፊሕ ስለ ዝኾነ እተን ሃገራት ኣብኡ ክመፃ ከለዋ ናይ ናይጀርያ ዕዳጋ ወይ ናይ ኢትዮጵያ ዕዳጋ ዝኾነት ካምፓኒ ኣብ ክሸይጥ ኮይና ፋብሪካኹም ኣብዚ ክፈትዎ ክብሉ ዓቕሚ ክህልዎም ይግባእቶም መራሕቲ ዝብለና ዘሎ እዚ እንድሕር ኮይኑ ድማ እቲ ማኒፋክቸሪንግ ዝበሃል ናብቲ ሃገር ክምዕብል ዝኽእል እንድሕር መኪና ኣብኡ ከገጣጥሙ ጀሚሮም ንኣብነት ቶዮታ ናይ ጃፓን ወይ እውን ሃይንዳይ ናይ ኮርያ መኪና ከገጣጥሙ ተጀሚሮም ስፔር ፓርት ድማ ኣብቲ ጥቁ ክስራሕ ይኽእል እዩ ጎማታት ካምፕኒው ካብ ደምፁ ወላት ናይ ጎማ ካምፓኒ ኣብ ኮርያ ዘሎ ነቲ ጎማታት ካብ ፅዒኑ ዘምፅእ ኣብ ጥቅኦም ኮይና ኣብ ኢትዮጵያ ዘየፍርዮ ሕሱር ጉልበት ካለን ኢሉ ኣብኡ ይመፅእ ስለዚ እንታይ ትኸውን ቻይና እኮ ብኸመይ ሃብቲማ እተን ካምፓኒታት ንረብሐን ኢላ ምስ ከዳ ናይ መኪና ምስ ከፈቱ ናይ ጎማኻ ኣብኡ ከለና ክንገብር በዚ ሓይሽ በዚ ሓስረልና እናበሉ ምሳቱ እቲ ማኒፋክቸሪንግ ኣብቲ ሕብረተሰብ ይኣቱ እቲ ህዝቢ ይመሃሮ ናቱ ተወዳዳሪ ካምፓኒታት ክምስርት ይጅምር ብኡ ኢኻ ድማ ካብቲ ድጎማዊ ሕርሻ ወይ ካብቲ subsistence economy ዝበሃል ናብቲ manufacturing economy ንላዕሊ ገፅካ ክድሂብ ትኽእል ናበለ እዩ ዝዛረብ ዘሎ anyway this is ብሰፊሑ ኣብ ካልእ እውን እናተንተንኮ ክኸይደ ናይ ኤርትራ ርኢና ናብቲ ናይ ቀርኒ ናይ ኣፍሪካ ክነቲና ወይ ድማ ድሓን ኣብኡ ከለና ናይ ኣፍሪካ ክንርኢ እዚ ከምዚ ኢሉ እናሃለዎ ከሎ ኣብ ኣፍሪካ ዝግበር ዘሎ ካልእ ውድድር ድማ ንርአ tour of West Africa. He's visited the continent several times in the past 2 years as Moscow looks to increase its influence there. Nicholas Hack has been more from Senegal. ራሽያ ናብ ኣፍሪካ እትገብሮ ዘላ ስጉምቲ ብጣዕሚ እዩ ዘገርም ዘሎ ስምዑ ሕጂ ሰርጌይ ላቭሮቭ ኣብ ሰለስተ ሃገራት ኣፍሪካ ዑደት ንክገብር ኣትዩሎ ግን ራሽያ ኢንቨስትመንት ናታ ኣብ ሃገራት ከመይ ይኸይድ ከም ዘሎ እዛ ሪፖርት እዚኣ ስምዑ ካብ አልጀዚራ We're on our way to meet a Russia-Africa expert, and I've ordered a Yanga, which is a Russian company here in Senegal that operates taxis. It's one of the many Russian companies that have started investing in West Africa. Russia has been winning hearts and minds, especially እትሪእዎ ዘለኹም ኣብ ሴኔጋል ድሮ ናይ ራሽያ ካምፓኒታት ናይ ታክሲ ከምዚ ናይ ኡበር ዲና ገለ ንብሎ ዘለና ካምፓኒ ናይ ራሽያ ድሮ ኢንቨስት ገይሩ ኣብ ሴኔጋል ህዝቢ ንዑ ይጥቀማሎ በታ ኣብ ተጠቂሙ ድማ መኪና ታክሲ ኦርደር ገይሩ እታ ታክሲ ሒዛቶ ትኸይድ ኣላ ስለዚ ክሳዕ ክንደይ እቲ ኢንቨስትመንት ተወዳዳርነት እዚ ዓይነት ቴክኖሎጂ ናይ ኣሜሪካ ወይ ናይ ኤውሮጳ ኣይኣቱን እዩ ነይሩ ቅድሚዮም እዮም ነይሮም ምገበርዎ ነይሮም ኣይገብሩን እዮም ግን here in West Africa, thanks to videos that it publishes on social media, like this one that's on Telegram, where we see Russian fighters from the mercenary group, the Wagner group, handing out aid, and you can clearly see the እዚኦም እቶም ወታደራት ቀተልትዮም ጨቆንትዮም እህለቕትዮም ዝብሎም ቫግነር ግሩፕ ናይ ራሽያ ንህዝቢ ዝገብሮ ዘሎ ረድኤት ኣብ ቪድዮ ክረአ ከሎ ነቲ ህዝቢ ልቦም ይትንክፍዎም ኣሎ ስቕ ኢሉ ፅሉል ኮይኑ ይኮነን ህዝቢ ኣፍሪካ ናብ ራሽያ ገፁ ዝኸይ ዘሎ ዝሓልየሉ ዘይፈልጥ እንስሳ ይኮነ ህዝቢ ኣፍሪካ ይፈልጥ እዩ መን ይሰርቆ መን ይቆሽሾ መን ብጥዑም ቃላት ገይሩ ከታልሎ ይነብር መን ሕማቕ ዝሓስበሉ መን ይኸፅቡቕ ዝሓስበሉ ይርእን የስተብልን ኣስተውዒሉ ንዑ ዝጠቕሞ ዝፈልጥ ህዝቢ እዩ that's why ድማ ንራሽያ ዘቐድሙ ዘለዉ እዚ ድማ ምውሓጥ ኣብዎም ዘሎ Russian flag, and it shows Russia stepping in and succeeding where the West has failed. So our taxi driver is from neighboring Guinea. That's where the foreign minister of Russia, Sergei Lavrov, is. He's there to try to talk about security, but also access to the untapped reserves of bauxite. And much of his trip is about እዚ ትሪእዎ ዘለኹም ፎሬን ሚኒስተር ናይ ራሽያ ሰርጌይ ላቭሮቭ ናብ ጊኒ ኣትዩሎ እዚ ጊኒ ዝበሃል ዘሎ ቅድሚ ዝተወሰነ ግዜ ብዕልዋ መንግስቲ ስልጣን ዝሓዘ እዩ ብምልኣቶም ድማ ነቲ ምስ ኣሜሪካን ምስ ኤውሮፓን ዝነበሮም ናጓሕጉሑ ምስ ኣፍሪቃ እዮም ዝምድና ዝገብሩ ዘለዉ ብፍላይ ምዕራብ ኣፍሪካ ዳርጋ ቫይራል እዩ ኮይኑ ዘሎ እቲ ሕማም ካብ ሓንቲ ሃገር ናብ ሓንቲ ሃገር ናብ ሓንቲ ሃገር ይሰግር ሓንቲ ካብዚኣ ግን እታ ዝዓበየ ዲል ራሽያ ዝፃወትዎ ዘለዉ ሓደገኛ ወይ ከዓ very calculated game ከርእየኩም እየ ኣብ ብሉምበርግ ናይ ኣሜሪካ ኣውፅኦሞ ነይሮም ከመላሰ እዛ ቪዲዮ ሕጂ ዝገብረልኩም ፕሊዝ ጽቡቅ ጌርኩም ስምዑ ላይክ ግበሩ ሰፖርት ግበሩ listen to this one now held by a state-controlled French company. State-owned Rosatom is said to have had contact with military-led authorities as Russia looks to እዚ ናይ ኣሜሪካ ዓብ ናይ ኢንቨስትመንት ቻነል ናይ ኒውስ እዩ ብሉምበርግ ዝበሃል ታይም ዝብሉ ዘለዉ ራሽያ ስትራቴጂካሊ ከመይ ጌራ ንኤውሮጳን ንኣሜሪካን አታክ ትገብሮም ኣላ በኢንቨስትመንት ማለት እዩ ረይዎ እዚ ሕጂ ኣብ ኒጀር ዘጋጥም ዘሎ እዩ presence in West Africa. Fascinating story. Let's bring in Bloomberg's Ondiro Ganga, who's in Kigali. Ondiro, Russia appears to be moving into acquiring assets in Africa. What do we know about this particular case? Jumana, what we know so far is that Rosatom is in conversations with the military-led government in Niger to acquire assets owned by Orano, which is a French-backed a company. And the conversation currently is around እንታይ ኢና ንርኢ ዘለና ኤውሮፓ እንታይ ኣጋጢሞ ኣሎ ራይት ናው ናይ ፀዓት ሽግር ኣጋጢሞ ኣሎ ስለምንታይ
ምክንያቱ ዝበዝሐ ፀዓት ናቶም ብፍላይ እቲ ጋዝ ናቶም ካብ ራሻ ይመፅእ ስለ ዝነበረ ብሰንኪ እቲ ውግእ ድማ እቲ ጋዝ ተኣልይዎም ካብ ካልእ ዕዳጋ ድማ ብክቡር ገንዘብ ይገዝኡ ኣለዉ በዚ ዝተበገሰ ድማ ቁጠባ ናይ ጀርመን ኣብ ሕማቅ ኩነታት ኣሎ ኢልና እቲ ደሓን ዘሎ ዝበሃል ካብኡ ናብኡ መን እዩ ናይ ፈረንሳይ ንሱ ኸ ስለምንታይ እዩ ኒኩላር ኤነርጂ ወይ ከዓ ብኒኩላር ዝኸይድ ፀዓት ስለ ዘለዎ እዚ ኒኩላራዊ ፀዓት ካበይ ዝመፀ ጥረ ነገር ዩራኒየም እዩ ዝረክብ ፈረንሳ ዝኾነ ይኹን ዩራኒየም የብላ ናብ ዓዳ ስለዚ እዚ ፈረንሳ ይኹን ኣብ ካልኦት ሃገራት ኤውሮጳ ዝጥቀምሉ ናይ ኒኩላራዊ ፀዓት ሓደ ዓብ ክፋል ናቱ ክሳብ 15% ናቱ ካብ ኒጀር ዝበሃል ሃገር ናይ ኣፍሪካ ዝመፅእ ዝነበረ እዩ ኤግዛክትሊ ራሻ ከናበይ ሞፍ ትገብራላ ናብ ኒጀር ትኸይዳላ ስለዚ ነዳዲ ናተይ ገዲፍኩሞ ቻይናን ህንድን ካልኦት ዓለማትን ይገዝዎ ኣለዉ ቁጠባ ናተይ ድማ ፅቡቅ ይኸይድ ኣሎ ከምቲ ዝሓሰብኩም ኣይኮነን ኢላቶም ግን ኣብኡ ጠጠው ኣይብልኒ ኣብ ዩክሬን ጥራይ ኮንኩም ክዋጋኣኩም ብወታደራዊ ብቁጠባ ድማ ክዋጋኣኩም እየ ከመይ ገይረ ልክዕ ኣብታ ንስኻትኩም ትምዝምዝዎ ዘለኹም ሃገር ከይደ ንስኹም ትኸፍልዎ ማዕርයኹም ዘይኮነስ ትሕተይኹም ርብዕኹም መክሰብ ወይ ከዓ ንኣብነት ነዚ ፕሮጀክት ናይ ዩራኒየም ነቲ ዩራኒየም ب8 سنتيم يعتقزوا أن يرى كيلوغرام فرنسا 8 سنتيم أبعد أجاها خنديو كل 100 يورو يدشيء من البات راشن تاك تقول تقل بخل 100 10 يورو جزء يعني دريلا يواز أينا فرديهم لهم سلامتكم تقبر لا نسانيش تي جنزب توسخ لا نقول طبعا فرنسا جن كسع كندي كم زعنو تقبر لا this is a strategy فرديهم لهم كم زجير كأخذ نسأله يخا بوجد رادي كنا بقول طبعا كم زهست تقبر مجمريا وطبعا فرنسا نقع عنه قال يكون وطبعا أتوب حما كون مجمر exactly ماكرون نعوز مسؤولين كبوليتيكا وصوتا كقول فيهم سلامتاي وطبعا حما قتلو زمرتهم سبيل سلازي أتوج ويكات نريز لنا تصابو أب حنقولي دسرع زلو وطبعا دما هذا كابت أب مسرتيو سلازي زي ناي راشا كامباني نامتي أب غانا ديو أب سيراليون ديو أب نيجر ديو أب مالي ديو أب بوركينا فاسو ديو أب تنزانيا ديو أب كارلوت هجرات ناخد أب جبت ديو نيكولاراوي ساعتن نتمسوز التحات تكنولوجي مثل كامبانيات أفريقيا أنا تودادره يمنطلو مالو أوروبا أمريكا عندما أمارات يبرلون بواجاون برتعاون من قد كودادرو تخينون أي كلوني أي واتسامني نعم لذي التجايم كساكندي بحنقول يسأو تهم زلوا بوتين بسنكزيون بوتين كم سيطان زغطر وزلوا mining permits, but it's still at the very onset, so it's not clear what assets they're targeting, and the terms of transfer are yet to be laid out. Orano, on the other hand, is a company that has majority shareholding in several other companies that do underground mining, pit mining, and other uranium projects. So uranium production بعلم درجة هنريه خلنا زعبيت كاب كله تا كازاخستان تبع الهجريا قربيتان راشيا سلزي راشيا نبعلون زلوايا كندا لا ناميبيا لا أستراليا لا تريوت كنا تاسعو روسيا لا زي نريز لنا مالتيو بورلد ديس يورانيوم من 2022 أنا نريز لنا كمدما نيجر لا روسيا نيجر لا سلزي روسيا أقول الله وبعدها أمريكا وتشت الله جن نتاد حريد الله حيال دما نيجر دما مسألة ديل تكبر الله تشاينا إنديا ساوث أفريقيا يوكرين US يوكرين والرئيوة سلزي أوروبا بخلو أب كازاخستان كازاخستان أوزبكستان زين هجراتهم قربيتها يعني روسيا بزع ديل استمام تشاينا مش روسيا نزلون هجرات يعني زين درجة أكلنا يتحبر السوفيت سلزنا برا كومونيزم دمامزم زخيديو كل تسأل واتري والله نايت يورانيوم كسكندين نتماركت دومينيتم كنترول ناقبروا يخدلو تشاينا روسيا دمابزي حبراوي مرقتن حبراوا أكايدان يزلوهم زيد ما نتجيم بوليتيكا نابكو طبعا ترجمكا نتن أنا قنتها أب عودو كيناتنا يوكرين ترايديو كونس بعلم درجة بأفريقيا يوزق برزو لتولد. And it really makes sense why Russia is interested. However, Orano says that they have been in contact with the military government in Niger and they're not aware of any talks of transfer of assets. And this code of conduct, rather code of silence, cuts across France, it cuts across Kremlin and also Niger. But where it gets interesting is that the International Atomic Agency says that it's aware of a potential transfer of uranium assets. And this all began when there was بعد بتقين بتي إذا كنت تزي أكسع كندي نكايدنا علمنا يغيروا خمسة لينا نرزلنا هجنا بتنايلو. يا سافوركن بريزيدنت سراليون جوليوس مادا بايون لومي أب ساعات مشتا بكتما سول دبو كوريا تراقيبهم زتيوم. أبترك بريزيدنت سراليون كاب بريزيدنت بانك لمعات أفريقيا دكتور أكيناويمي أدسينا بزرخوبا حبريتها مسرت إرترا مهلال ماين مسؤوز قيد مصنع وحرشان قصقصار أصل زلا هاغورو كابزي تموكروزي كتقسم لعلدلت كم زلو أقليسهم بريزيدنت جوليوس مادا بايو أسعبو إيرترا بزعود زي أمزقيباتو زل عوت نا أفريقيا أرأي قوم سلزخل سرالين بفلاي بعود حرشا
ምስ ኤርትራ ጽቡቕ ዝምድናን ምትሕግጋዝን ንክህልዋ ከም ትሰርሕ ኣብሪሆም ፕሬዚደንት ኢሳያስ ብወገኑ ኤርትራ ብዝመዳይ እዚ ኣዋህሊላቶ ዘላ መቕሉል ተመክሮ ንኻልኦት ሃገራት ኣፍሪቃ ንምክፋል ድልውቲ ምዃና ኣረጋጊጹሎም እዚኣ ሓንቲ ካብተን ኣገደስቲ ፍጻሜታት እያ እስከዚያና ሰማናንስና ሓንቲ ቪድዮ እውን ረኺበ ነይረ ብተመሳሳሊ ፕሬዚደንት ኢሳያስ ኣፈወርቂ ሎሚ ምስ ፕሬዚደንት መላፍንታ ኣብ ልዕሊ ህዝቢ ትግራይ ገበን ጆኖሳይድ ከም ዝፈጸመት ሓደ ዓለም ለኸ መጽናዕቲ ኣመልኪቱ ኢትዮጵያን ካልኦት ገበነኛታትን ብዓለም ለኸ ሕጊ ንኽዳነዩን ኣብ ዓለም ለኸ መጋበያ ዘሄግ ከይዲ ፍርዲ ንኽጅመር እውን እቲ መጽናዕቲ ምክሪ ሓሳብ ኣቕሪቡ ኣብዚ ጉዳይ ዝርዝር ኣለና እቲ 121 ገጽ ዝሓዘን ብኒው ላይንስ ኢንስቲትዩት ዝተኻየደ ንመጽናዕቲ ኣብ ትግራይ ገበን ምጽናት ዓልየት ወይ ድማ ጆኖሳይድ ከም ዝተኻየደ ከበድቲ ዓለም ለኻዊ ሕግታት ከም ዝተጣሓሱ ብምዃን ድማ ዓለም ለኸ ተሓታትነት ክረጋገጽ ከም ዝግባእ ዘገንዝብ እዩ እቲ ናይ 2 ዓመታት ወራር ትግራይ ድሕሪ ዝሑል ኩናት ዓለም ናይዚ 21 ክፍለ ዘመን ዝኸፍአን ደማውን ኩናት ዝበሎ እቲ መጽናዕቲ ኢትዮጵያን መላፍንታን ኣብ ልዕሊ ተጋሩ ገበን ጆኖሳይድ ከም ዝፈጸሙ ኩሊ ጨቢሎም ዘርእዩ መረዳእታታት ከም ዘለዉ ኣመልኪቶሎም እዚ ሓድሽ መጽናዕቲ ብሰራዊት ምክልኻል ኢትዮጵያ ሓይልታት ኣምሓራን ሰራዊት ኤርትራን ኣብ ልዕሊ ተጋሩ ተግባራት ጆኖሳይድ ከም ዝተፈጸሙ ጭቡጥ መረዳእታ ምርካቡ እዩ ዕላው ገይሩ ዘሎም እዚ ድማ እቶም ሓይልታት ንተጋሩ ከም ብሄር ኮነ ኢሎም ንምጥፋእ ሓሲቦም ዝተግበርዎ ምዃኖም ዘርኢ ኢሎም ከምኡ እውን ፀታዊ ዓመፅን መጥቃዕትን ከም መሳርሒ ኩናት ከም ዝተጠቐሙ ኣረጋጊጾሎም ካብዚ ብተወሳኺ ብማሕበራዊ ሚድያ ዝወፁ ዝነበሩ ዘረባታት ጆኖሳይድ ንምፍጻም ዝዓለሙ ምንባሮም ብመረዳእታ ኣረጋጊጸለኹ ኢለሎ እቲ ሓድሽ መጽናዕቲ እዚ ጸብጻብ ሕዝብ ዘሎ ጭቡጥ መረዳእታ ሰራዊት ምክልኻል ኢትዮጵያ ሓይልታት ኣምሓራን ሰራዊት ኤርትራን ኣብ ልዕሊ ተጋሩ ገበን ጆኖሳይድ ከም ዝፈጸሙ ንኽትድምድም ዝገብር ብምባል ሓደ ተግባር ጆኖሳይድ እዩ ካብ ዘብልዎ ፍጻመታት ነቶም 4 ብምጥቃስ ይረድም እቶም 3 ሓይልታት ሓደ ገበን ጆኖሳይድ ካብ ዘብልዎ 4 ተግባራት መቅተልቲ ስነ ልቦናዊ ማሰይቲ ዘይትደልዮ ህይወት ንኽትቅበል ምግዳድ ኩሉ ዝዝረብ ዘሎ ዝኾነት ይኹን ነጥቢ ኤርትራ ኣብ ከምዚ ቦታ ከምዚ ጌራ ዝብልዎ ሰሚዕና ይንፈልጥን ኢና ኣብዚ ረእይዋ ሓንቲ ቪድዮ ሓንቲ ክሊፕ ኣብ ሶሻል ሚድያ ደዝርዋ ዘለዉ እዮም እቶም ጋዜጠኛታት ነዚ ጉዳይ ሓንቲ ካብቶም ጆኖሳይድ ተፈፂሙ ኢላ ትዛረብ ዝነበረት ጋዜጠኛ እስጳኛዊት እያ very busy few days in Tigray with very painful testimonies with victims who have been trusted us to seek justice እዚ ሕጂ ከምዚ ሓደ ዓብ ነገር ከም ዝገበረት ጌራ ቪድዮ ኮይና ከም ዝነበረት ትዛረብ ነይራ ኣብ ታሕቲ መፅሓፍዋ ግን ረእዩ ሕጂ እንታይ ኢላ ክትፅሕፍ እያ ክሳዕ ክንደይ ናይ ገንዘብ ሸፈጥ ከም ዘለዎም ዞም ሰባት እዚኣቶም እንታይ ትብል ዘላ ሓደ ሰብ ኣብ ፅሒፉ ናይ ብሓቂ ፅቡቕ ስራሕ ዝገበርክዮ ትግራይ ብከምዚ ዓይነት ኣዘራርባሲ ኣብ ኣምሓራ ዘሎ ኩነታት ከተፅንዐልና ዘይትፍትኒ ወይ መፅናዕቲ ዘይትገብር ነታ ኣብ ኣምሓራ ዝግበር ዘሎ ኩነታት ምስ በላስ እንታይ ኢላቶ it's possible if you pay my trip ነቲ ጉዕዞ ናተይ እንተኸፊልካኒ መፅናዕቲ ክገብረልካ ክእል እየ ዳርጋ ተኸፊሎም ከይዶም ኣብቲ ከምዚ ቱሪዝም ማለት እዩ ሓደ ሆቴል ተለካ ብሓደ ቦታ ካብ ሓደ ኢንፍሉዌንሰር ወይ ካብ ውሩይ ሰብ ወሲድካ ነቲ ሆቴል ናትካ ሲኢሉ ርዩ ብዛዕባኻ ፅቡቕ ክዛረበልካ ከሎ መትኸፍሎ ገንዘብ ልክዕ ከምኡ ከም ዝሰርሕ እያ እዚኣ ትዛረብ ዘላ ከም ጋዜጠኛ ኮይና ትዛረብ ስለዚ ብከምዝን ወዲ ከምዝን ቅድሚ ሕጂ እውን ኣብ ኣክሱም ክንዲዚ ሰባት ተኸቲሎም ኤርትራ ከምዚ ጌራ ተባሂሉ 2 ዓመት 3 ዓመት ጌርና ኣለና ክሳብ ሕጂ ተወሳኺ ዝኾነ ይኹን ጭብጢ ዝቐረበ የለን ኩሉ እቲ ዝዝረብ ዕላማ ንኤርትራ ተፅዕኖ ንምግባር እገዳ ንምግባር ነቲ ዘሎ እገዳ ንምቕፃል ንኤርትራ ኣብ ብደረጃ ዓለም እትኸዶ ዘላ ዕውት ዝኾነ ነገር ንኸይትገብር የስ ኢትዮጵያ ዝኾነ ነገር ገይሮም ክህሉ ክእሉ እዮም ኤርትራ ዝገበረቶ ንኣብነት ማይካድራ ዝበሃል ጆኖሳይድ ተፈፂሙሉ ዝብሉ ኣምሓሩ ናይ ህወሓት ሰራዊት ከም ዝገበረ እዮም ትፈልጡ እኹል መረጋገፂ ከም ዘለዎም ድማ እዮም ዛረቡ ተርጂኹም ኣለኹም ምክንያቱ እቲ መሬት ናተይ ናትካ ስለ ዝበሃሉ ዘለዉ እዩ እቶም ናይ ትግራይ ድማ ተወላዶ ናይ ኣምሓራ ከም ዝገበርዎ እዮም ዝብሉ
ኤርትራ ግን ከም መሸቀጢት ስለ ዝኾነት እያ ታሽም ኣብቲ ናቶም ገይም ብተደጋጋሚ ትርቋሕ ዘላ እዚ ኸ ኣካል ናይቲ ኣጀንዳ ንኤርትራ እናሰይጠንካ ኣሜሪካ ትደልዮ ኤርትራ ትበሃል ሽም ኩሉ ግዜ ብሕማቅ ክትለዓል ክትክእል ኣለዋ ሽማ ኣብ ፀለመ ክርከብ ክኽእል ኣሎ እቲ ሃገር ድማ ኣብ ኤርትራ ዘሎ መንግስቲ ክሳብ ትፍንክል ሽሙ ኩሉ ግዜ ኣብ ዝባላሾ መድረክ ከተምፅኦ ክትክእል ኣለካ እዚ ኣጀንዳ ልክዕ ከምቲ ንበዓል ቻይና ዝኽተልዎ ዘሎ ንራሻ ዝኽተልዎ ዘሎ ተመሳሳሊ ኣጀንዳ እዩ ካልእ ካብኡ ዝፍለ ትንተና ክትበሉ ኣይትኽእልኒ ኢኻ ናይ ብሓቂ እቲ ዓመፅን ገለን ዝብልዎ ዘለዉ ግን ካብ ኣፎም ዘይንሰምዖ መዓልታዊ ዝወፅእ ዘሎ ቪድዮ ዶ ኣይኮነን ለንቀነ ጥራይ ዝወፀት ቪድዮ ክበኩም እየ ሊስን ቱ ዲስ ዋን እዚ ከዓ መወዳእታ ዘይብሉ ቀፃሊ ዝወፅእ ዘሎ ሓበሬታ እዩ نزارب دو كيف تتزاربنا كو تزاربت من بعد لخو أفتك رايز قبر دولو بفلاي أبدأ أنستي حوات ناسي كي تزارب قاقة تحلف دعمي يخبر أتم سباتنا بينا نخد لنا قابتم صلاتنا كنتم عدي زلو بانتا تتكيد دومنا هسو وسكين دي ملعتات مثل حواتنا تقاتل كركوات اللوسي من فرد جاي ركوات اللوس تايو من هم زكبر جلو بلاوس يلن ديو حقي يلن دي نياب تقرأ واه حانت حفتنا لعد خلطور حنقالن تجعويا هزخا حانت حفتنا لأخا تقاتلا عبروات بحرة دابرات رخيبة قد محزلة حانت حفتنا حانت زدية ما خل ختمات قتيلة تحيز خوان دلو عندي حواتنا هاد أو انتلي جوايا قنزب فولو وحقي يلا أتم سبات بجاهم خفتم صلاة اوكي ازي تسمعوا زلهم ازي تو رياليتي زلا بايتا زغبر زلو ازي كلو تحققن ناب من يم كصقع وصفتن زلو مسكون تግራዋይ ናይ መወዳእታ ዋው ዝኾነ ትግራዋይ ክታገር መስለኩም ሃሎ እነኻውዚ አለ ለአስከረይ አለ عسرت بلين تلسلك يسدي خسالة قرص عيلو تناي موداتا وراد حصور زخونة تقرأي تاقير مسلمكم زينا نبلكم زلنا اتزقبروا وزنبرو حجرا اقزيو كينات ديد نبر بحري اقزي سلام كابي متيو سبسي حماق بحري اقزيو كينات يزن صبار اقزي سلام ايكونن ስለዚህ እቲ ዝነበረ ፀገምናቶም መስኪን ህዝቢ ኤርትራ ኢትዮጵያውያን ኩሎም ሓደዮም ተመሳሳልነት ኣሎ ሓደ ነቲ ሓደ እቶም ኦሮሞ ብዙሕ ጆኖሳይድ ይፍፀመሎም ከም ዘሎ ዓመፅ ይፍፀመሎም ከም ዘሎ እዮም ዝዛረቡ ኣምሓራ ተመሳሳሊ እዮም ዝዛረቡ ትግራይ ከምኡ ካልእ ክልላት ድማ ተመሳሳሊ እዚ ጉዳይ እዚ ውሽጣዊ ፀገም ናይቲ ሃገር ዳንበር ንኤርትራ ዝእቱ የለን ሰራዊት ናይ ኤርትራ ከም ዝፈፀሞ ንጹር ዝኾነ ሓበሬታ ንጹር ዝኾነ ኤቪደንስ የብሎምን ሽም ናይ ኤርትራ ምፅላም ሓንሳብ ብኢሮብ ይብሉ ሓንሳብ ብጆኖሳይድ ሓንሳብ ብገለ ኩሉ ግዜ ኣብቲ መልሓሶም ዘሎ ጉዳይ እዩ ካብዚ ሓሊፍካ እውን ኪኑ ዝኸይድ ኣሎ ኣብዚ ፖለቲካዊ ፀወታ ናቶም ምክንያቱ ኢና ሕጂ ኣብዚ ስምዑ ሕጂ ካበይ ዝብገስ ኣጀንዳ ከም ዝኾነ ንኽርዳእና ምንታን እስከብዚኣ ሓንቲ ቪድዮ ኣላትና ንስኪኑ ሻዕብያ ክገጥሞ ይክእል ዋላ ነጊረክ ቅድሚ ሕጂ ዝገዛኻ መፅአ ሻዕብያ ሲብለካ ኣለኹ ክዋጋ ኣይኮነን ሲብለካ ኣለኹ ብረት ክትኩስ ኣይክእልን እዩ ብረት ክትኩስ ኣይክእልን እዩ ኣነ ልዕለኻ ፈልጦ كواجع يكون شعبي تهديك عذربني تهديك مع شعبي أغنى ركع كافوت كابسب حليف وسيب لك لهم بس فترة أملاك جواد درو بقى أنت يجيب لك نحن زجبرنا يا تاريخ وقبل لك بقى كابتو فترة العدي يجيب لك ترى تفتش كايه سماياتنا أوحاتي عقلنا حبرم فرعنا قسنا حجر نعخا ولدنا نسخاس نسخو بدمت وحاسا زيد الفرد داتو ورا سورس ورستو ኣብ ስልጠና ኣብ ስፖርት ጽቡቕ ክሰርሕ ዝረኣኻዮ ተጻዋታይ ኣብ ሜዳ ኣብቲ ውድድራት እዩ ውፅኢታዊ ስራሕ ክሰርሕ ከም ዝኽእል ኣይገርመካን እዩ ኣብ ትሬኒን ዓካስከስ ዝብል ዝነበረ ተወዳዳራይ ድማ ኣብ ዓውደ ኩናት ወይ ከዓ ኣብቲ ስፖርት ኣብቲ ግጥማት እዩ ጽቡቕ ዝኾነ ስራሕ ክሰርሕ ኣይክእልን እዩ ስለዚ ዲስፕሊን ናይ ሓደ ሰራዊት ኣብዚ ኢኻ ትሪኦ እንታይ ዓይነት ዲስፕሊንን ኣካይዳን ኣለዎ ነዚ ርኢኻ ኢኻ ድማ ኣብ ዓውደ ኩናት እንታይ ዓይነት ተመክሮ ክህልዎ ከም ዝኽእል ክትግምግም ትኽእል
እቶም እዚኦም ዝፍክሩ ዝፀንሑ ኣብቲ ቅድሚ ህዝቢ ቀሪቦም ዝገበርዎ ማርሽን ባንድ ኣምፅኦልኩም እየ ክልተ ሰራዊት ክልተ ካብቲ ማዓስከር ካብቲ ሙሉእ ሓይሊ ድዩ ካብቲ ሙሉእ ብርጌድ ክልተ ሓደ ዓይነት ማርሽን ዝገብሩ ናይ ራናን ስምረት ናይቲ ሰራዊት ድማ ኣብዚ ኢኻ ትሪዮ ስለዚ ንሰራዊት ናይ ኤርትራ ሓደ ሰብ ይመን ከም ዝበላ ይፈልጥን እየ ንህግደፍ ንሰራዊት ናይ ኤርትራ ክፀርፎ ኢኻ ትኽእል እምበር ክስዕሮሲ ኣይትኽእልን ኢኻ ዝበሉ ካብ ዝተበጊሶም እዮም እዚ ዘረባ እዚ ግን ካብ ዜሮ ዝተበገሰ ኣይኮነን ኣብዚ ኢኻ ንስማዕ ሕጂ ኩሉ ነገር ዝተጠናነገ ነገር ምዃኑ ዝዝረብ ዘሎ ኣብዚ ሕጂ ስምዕዋ ንህዝባዊ ወያነ ሓርነት ትግራይ ወይ ከዓ ሕወሓት ዳግም ሕጋዊ ኣፍልጦ ንክረክብ ዘኽእል ሓድሽ ሕጊ ከም ዝፀደቐ ተፈሊጡ ፓርላማ ሃገር ብዓብላሊ ድምፂ ሎሚ ዝሓለፈ ውሳነ ኣብ ተግባር ዓመፅ ዝተሳተፉ ፖለቲካዊ ውድባት ተመሊሶም ከም ሕጋዊ ፖለቲካዊ ፓርቲ ዝምዝገብሉ መስርሕ ኣጣጢሕሎ ሚኒስትር ፍትሒ እቲ ሃገር ዶክተር ጌዲዮን ጢሞቴዎስ ኣብ ዘስምዕዎ ቃል እቲ ሓድሽ ሕጊ ምትእታው ኣሳልጦ ሃገራዊ መድረኽ ምክክር ኣብ ግምት ብምእታው ከም ዝተፈጸመ ገሊጾም ብመሰረት እዚ ሕወሓትን ካልኦት ኣብ ውግእ ዝተጸምዱ ወገናትን ናብ መድረኽ ልዝብ ንምስሓብ ድልየት ከም ዘሎ ጠቂሶም ዶክተር ጢሞቴዎስ ይብል ወኪልና ኬነዲ ኣባተ ዝለኣኽቦ ሪፖርት ኣብ ኢትዮጵያ ንህዝባዊ ወያነ ብወግዒ እንታይ ኢና ንርኢ ዘለና ህወሓት ኣብ ፖለቲካዊ ፀበታ ናይ ኢትዮጵያ ከም ዝተመልሰ ኢና ንርኢ ዘለና ኩሉ እዚ ማይክሓመር ኣዲስ ኣበባ ዝመላለሶ ዝነበረ ናይ መወዳእታ ዕላማ ንሳ መንባራ ዝበዛሕና ንፈልጦ ነርና ነቲ ህወሓት ነቲ ናይ ትግራይ ሓይሊ ንኣዲስ ኣበባ ንምምፃእ መንባሩ መብዛሕትኦም እቶም ካድረታት ድማ ንኣዲስ ኣበባ ክመፁ ይሕልሞም ነይሩ ኩሉ እቲ ቃልሲ ዝነበረ እውን ንኣዲስ ኣበባ ከም ዝነበረ ካብ ገጾምን ካብ ተግባራቶምን ርኢናዮ ስለምንታይ እዩ ብቀዳማይ ሓንቲ ቪድዮ ምሳብኩኹምሲ እንታይ ስለዝረኣየ ክሳዕ ክንዲዚ ጌታቸው ረዳ ክጎይ ተራዩ ንዝብል ኤግዛክትሊ እዚያ ውሳነ እዚያ ስለዝፅበ ዝነበረ ኣዲስ ኣበባ ክኣቱ ስለዝደሊ ዝነበረ ኣዲስ ኣበባ ክእትዎ ዝኽእል ሕጊ ስለዝፀደቐ ንሳ ስለዝሕጎሰቶ እዩ ኢድ ናይ ኣቢ ንምሓዝ እናጎየየ ክሳብ ዝወድቕ ሓደ ካቤናይ ዓሌት እዩ በዚ ንኣቢ ሰላም ክብል ዝጎየዮሲ ንሃይለ ገብረስላሴ እኳ መቀደመ ነይሩ እቲ ፍጥነት ንሱ ዘረኣዮ ጌታቸው ረዳ ብምባል ጆክ ገይሩሉ ስለዚ እንታይ ኢና ንርኢ ዘለና ኩሉ እቲ ኣብ ፖለቲካዊ ፀወታ ኣበይ ከም ዝዓለበ ናበይ ከም ዝወደአ እዚ ንሪኦ ዘለና ጌታቸው ዘጉየ ካብዚ ዝተበገሰ ከም ዝነበረ እቲ ገይም ነቲ ህወሓት ናብ ፖለቲካዊ ፀወታ ንምምላስ ኩሉ እቲ ውግእ ዝተኻየደ ጆኖሳይድ ገለዶ ዝብልዎ ዝነበሩ ካብ ኣዲስ ኣበባ ካብ ስልጣን ሃዲሞም ስለ ዝነበሩ ንኣዲስ ኣበባ ንምምላስ ዝተገበረ ከም ዝነበረን ሎሚ ድማ በታ ዓውደ ኩናት ኣይከኣልዎን ሕጂ ድማ ተመሊሶም ናብቲ ፖለቲካዊ ፀወታ ክምለሱ ዕድል ረኺቦም ኣለው ስለዚ እዚ ሕጂ ዝንዛረበ ዘለና ንእሽተይ እስከ ንስማዕ ካብ ሕወሓት ብዝትከወሉ ድዩ እቲ ኢኮኖሚ ዝህነፅ ሕወሓት ኢኮኖሚኡ ኣብቲ ህዝቢ እናልኩስ ሪሶርስ እናልኩ ነዳድ ዝኮለና ኣብ ታሕቲ ይህልውና ኮይ ማሕታታፍቲ ኣበሎ ኣብ ታሕቲ ምድሪ ኮለና ሕወሓት ክጨቃለና ፕሮፓጋንዳ ንስኽ ብኣኺ ዝግመት ኣይኮነን ሕወሓት ባይዘወይ ነገርክ እንተኮይነ ልክዕ ኣኺ ብኣኺ ይዕቀንን ሕወሓት ብኣኺ ኣይዕቀንን ብመን እንዳይ ዝዕቀን ብህዝቢ ትግራይ ንዓኹም ኢና ተቃሊስኩም ዳኣትባል ኣነ እኳ ኣካል ህዝቢ ትግራይ ንመን ንዓኹም ውፅኢትና ኢኹም ካኣትውሉና ክትዕምሩርና ክትደልዩ ከለኹም ውፅኢትና ክፀርፍዮ ኣይኮነን ዝግባእ እዚ ገይሩ ይፅቡቕ ከጥፍኡ ከሎማ ክፅረፍ ኣለዎ መለኮት እየ ይበልኩን መለኮት እየ ይበልኩን ክፅረፍ እንተለወስ ኣነ ክትኽብርኒ ዝደሊ ኣኽብረኪ ስለ ዘለኹ ህወሓት ብዝኾነ ፅንፈኛን ብዝኾነ ውዳቕ ፖለቲካን ኣይግምገም ዝግምገም ብህዝቢ እዩ ህዝቢ ነቕፎ እዩ ናቱ ስለ ዝኾነ ህዝቢ እንትነቕፎ እንተሎ ናተይ ኢኻይሉ እዩ ሞናዓይ ህዝቢ ኮንክን ንስኺ ንትፀልኡ እዮም ሓደ እዮም ዝቐትሉካ ዘለዉ መፂኦም ኣብዚ ናትኪ ከምዚ ገይሮም ኣውራጃና ከም ስለ ዝኾነ ክልተ ሰብ ኮንካ ብሙሎም ዝበዝሑ ደቂ ኮሎ ግዜ ኮይኖም ክልተ ሰብ ካብ ሓማሰይ መፂኻ ስኻ ክትምረፅ ዘሊኻ ስኻ ሓላፊኦም ክትከውን ዘሊኻ ኣብ መፂኦም ክንማጎት ኣለና እዚኦም ከምዚኦም ፀበብቲ እዮም ዶ ወረዳውያን እዮም ዝብሉካ ኣሎ ሕሉፍ ሓሊፎም ንውፉይ ከምዚ ዝብሉ ሰባት ኣሉ ክልተ ዘረባ ማለት እዚኦም ሪያክት ክገብር ኣይደልን ደ ይህ ክልተ ሰባት ካብ ካልእ ዞባ እንተመፂኦም ካብ ብቁዓት ኮይኖም በቃ ብቁፅሪ እዩ ኩሉ ኢንቴንሽንስ ናይቲ ፖለቲካዊ ኣካይዳናቶም መዓልታዊ ኣብ ሶሻል ሚድያ ስለ ዝመፁ ነቲ ህዝቢ ይገልፅሉ ኣለዉ ዳትስ ዋይ ድማ እቲ ህዝቢ ካባኻ ዝሃድም ዘሎ ካልእ ነገር ኣይኮነን ፖለቲካዊ አይዲዮሎጂናትካ ኣብ ፀቢብነት ዝተመርኮሰ ምዃኑ ካብ መዓልቲ ናብ መዓልቲ ንሕና ደቂ ሓደ ከባቢ እንድሕር ተኣኪብና ኣለና ክልተ ሰለስተ ሰባት ተመፂኹምና ከመይ ጌርና ኢና ንዓኹም ክመርፀኩም ንሕና ኢና ክምረፅ
እቶም ክልተ መፅኦም ካዘሎ ብቁዓት ኮይኖም ክትመርጾም ይዝግባካ ናይ ብሓቂ ዴሞክራሲን ፍትሕን ተኣምን ድሕሪ ኮንካ ብብቁዓት ሰባት ክትመሓደር ትደሊ ተኮንካ it's not about the numbers እቲ ቁፅሪ ናይቶም ሰባት ኣይኮነን ባት እቲ ዝጣበቀሉ ዘሎ እዚያ እታ ዘረባናቱ ኤርትራ ክልል ንምዃን ትግራይ ሃገር ንምዃን መሓላለፍ ኣለዋ ምክንያቱ እቲያ ክልል እያ ፀኒሓ እቲያ ሃገር እያ ፀኒሓ ስለዚ ካምቢያ ገብራ ኣለዋ ማለት ካምቢያ ተመይኩማ ዶ ንኤርትራ ናብ ክልል ንምእታው ንትግራይ ድማ ናብ ሃገር ንምድያብ ነይሩ እቲ ዕላማ ስለዚ again ህዝቢ ፅሉል ኣይኮነን ንፅቑኢሉ ተዓሚቱ ዝኸይድ ነቲ ዘይዋፅኦ ሰብ ኣብቲ ዝግብኦ ግዜ እናገደፈ እናሃደመ እዩ ዝኸይድ ዘሎ እቲ ሪያሊቲ ነቲ ሪያሊቲ ፌስ ምግባር ግን ፀገም ኮይኑ ኣሎ እስካብ እዚኣ ሓንቲ ካብቲ ባህሊ ዝመፀት ትረእይዋ ነቲ ባህላዊ ነቲ ሰውራዊ ደርፍታሲ ከመይ ገይሮምሲ ሞደርናይዝ ዝገብርዎ ኣለዉ እዞም መንእሰያት ኣብ ሶሻል ሚድያ ክሬቲቪቲ እንተኣትይዎ ነገራት ከም ብሓድሽ ናብ ሓድሽ ወለዶ ንክሰጋገር ዝቐረበ እዩ ሕጂ እዚኦም ናይ ስፖርት ሙዚቃ ቀይሮሞ ነቲ ናይ ሰውራ ደርፊ ራእይዎን ግዜን ክልተ ደቂ ኣንስትዮ عليك حالات يا زين كان يبلين يحسيرهم كل تزجبر زلو تخكلنيا ويصبغ مالت ኣይኮነን ግን እቶም መንእሰያት ከም ዕድሚዮምን ከም ግዜዮምን ከም ቦትኡን ከም ሃገሩን እዮም ክነብሩ እቲ ዝበለፀ ግን ነቲ ዘሎ ፕላትፎርም ክጥቀሙሉ ነቲ ባህልኻን ክብርታትካን ዘንፀባርቕ ንዑ ኢንተግሬት ክገብሩ ተኽኢሎም እምበር የስ ባህልና ከም ዘለዎ ብኦሪጂናሊቲ ናቱ ክንዕቅብ ኣለና ትኽክል ይኣምን እንትኾነ كل ነገር ድማ ከምቲ ናቱ ኣካይዳ ከከም ግዜኡ ድማ ክትከይድ ክትክል ኣለካ ስለዚ ፍሌክሲቢሊቲ እናገበርካዩ ክኽየድ ዝኽእል እምበር ከም ዝድርቕ ብዝበለ መንገዲ ኣይኮንካ ነቲ መንእሰይ ነቲ ባህሊ ናቱ ንኸኽብር ክትገብሮ ትኽእል ስለዚ ኣብዚኣ ኸ ንኺድ It's going to be fun to watch her grow over the years. Played out towards the edge of the box here. Trinity Rodman with the cross in towards the Leo Harris! እዚኣ ትሪእዋ ዘለኹም ሊሊ ዮሃንስ ትበሃል ኤርትራዊት ጓል 16 ዓመት ኣብ ሃገራዊት ጋንታ ናይ ደቂ ኣንስትዮ ናይ ኣሜሪካ ናሽናል ቲም ናይ ኣሜሪካ እትያ ዘላ እያ ኣሌክሳንደር ይስሐቅ እንድሕሪ ኢልና ኣብ ኤሮፓ ኣብ ኣሜሪካ ድማ ሊሊ ዮሃንስ ኣብ ናይ መጀመርያ በኹሪ ሃገራዊ ፀወታ ድማ ጎል ከተመዝግብ ዝኽኣለት እያ ኤርትራውያን ኣትሌታት ዝኸድዎ ዘለዉ ጉዕዞ መግለፂ የብልናን ሊሊ በል ድሕሪ ሕጂ ስለዚ ሓደ ሰብ ተፃወታ ይኮይነና ኣብ ፕሪምየር ሊግ ኣሌክሳንደር ይስሐቅ ጥራይ ንብል ነርና 2-3-4 ድማ ኣብቲ ካልኦት ሊጋት ናይ ኣውሮጳ ፀወቱ ኣለዉ ኣብዚ ቀረባ ኣሌክሳንደር ይስሐቅ ካልኣይ ወይ ሳልሳይ ክህልዎ ምዃኑ ካብቶም ደቂ ተባዕትዮ ብደቂ ኣንስትዮ ድማ ኣብ ሃገራዊት ጋንታ ናይ ኣሜሪካ ናይ ደቂ ኣንስትዮ ኩዕሶ እግሪ ድማ ሓንቲ ካብተን ዝበለፀት ቲምስ ናይ ዓለምና እያ ስለዚ ሊሊ ድማ ሓንቲ ካብ ክቡራትን ሕፉራትን ኤርትራውያን ስድራ ዝተወለደት መንእሰይ እያ ኣብ በኹሪ ሃገራዊ ጋንታ ዝተሳተፈቱ ድማ ጎል ከተመዝግብ ብምኽኣላ ዓቢ ክብሪ ኣውሂባትና ኣላ this is amazing ናይ ብሓቂ ደስ ዘብል ሊሊ እንኳ ሓጎሰኪ ክብላ ይደሊ ንስድራ እንኳ ሓጎሰኩም ሙሉእ ህዝቢ ኤርትራ ድማ ዓቢ ክብሪ ረኺቡ ካብዚ ዝበልፅ ነገር ክህሉ ይክእልኒ ናይ ኤርትራ ዘኽብር ክብሪ ናይ ኤርትራውያን ድማ ብኩሎም ኣትሌታታ ቢንያም ኣብ ዝሓለፈ ቅንያት ከሰራስረና ቐኒዩ ኣሌክሳንደር ይስሐቅ ምልእቲ ሲዝን ፍሉይ ዝኾነ ፀወታ ብምርኣይ ነዚ ህዝብና ሓጎስን ኩርዓትን ሂቡሉ ነይሩ ካብኡ ብምቕፃል ድማ ሕጂ ድማ ሊሊ ጀሚራ ኣላ እዚ ድማ ዝቕፅል እዩ ሓንቲ ተስቲሞኒ ክህበኩም እየ ድሕሪ ክውድየ A country which is really developing. I could see a considerable effort which has been made by the government. እዚ ትሪእዎ ዘለኹም ናይ ዩናይትድ ኔሽንስ ወይ ከዓ ናይ UNFPA ዝበሃል ፖሊሲ ኤንድ ስትራቴጂክ ዲቪዥን ሄድ ናይ UN ሄድኳርተርስ እዩ ሚስተር ራሚዝ ዝበሃል ብዛዕባ ኤርትራ ተስፋ ዘለዋ ኤርትራ ጩራ ናይ ማዕባለ ዘለዋ ትኽክል መንገዲ ሒዛ ዘላ እዚኦም ሰባት እዚኣቶም ንኤርትራ ንክሕጉሱ ይኮኑን ዝዛረቡ ዕላምኦም ወይ እውን ኤርትራ ይኮነት እንትኸፍሎም ዘላ ማርኬቲንግ ንክገብሩ ዝመፁ ሰባት ኣይኮኑን ናይ UN ሰራሕተኛታት እዮም UN ድማ
نوح تاريخ ناتو مس إيرترا صبغ زخونة زمدنا كم زين برا نفلتينا سلزي نيرترا كنودو ويكودسو أكل نايتنا UN يكونن جن زرعيو كعبتو سلزي كلو إيرترا تسفاز اللوا بزح صبغ زخونة سقومتات التجبر زل هاجرنا بليز مسكر الله زلو مسكرنا إيرترا دمينا نسمع زلنا. Here to first of all develop the infrastructure, provide social services. I was very impressed to meet with the Ministry of Health officials and get a briefing to learn about the amazing progress which has been done in reduction of maternal mortality. ስለዚህ እንታይ ዝብል ዘሎ ኤርትራ ኣብ ትሕቲ ቅርፂ ትገብሮ ዘላ ገስጋስ ኣብ ጥዕና እትገብሮ ዘላ ገስጋሴ ተስፋ ዝህብን ናይ ብሓቂ ኣብነታዊ ዝኾነ ኣካይዳን እዩ ኣብዚ ሓለፈ እውን ፕሬዚደንት ናይ ሰራሊዮን ምስ ፕሬዚደንት ናይ ኤርትራ ኣብቲ ሳውስ ኮርያ ተራኺቦም ኣብ ዝተዘራረብሉ ብዛዕባ ኤርትራ ፅቡቕ ነገር ሰሚዐ ካብ መን ኢልዎም ካብ ባንክ ልምዓት ኣፍሪካ ሰክረታሪ ጀነራል ናቶም ኣዲሲና ማለት እዩ ዶክተር ኣዲሲና ነጊሩኒ ነይሩ እንታይ ነጊርዎ ብዛዕባ ናይ ማይን ብዛዕባ ኣጠቃቅማ ናይ ሕርሻን ኢሪጌሽንን ብሕሱር ዋጋ ውፅኢታዊ ስራሕ ክሰርሑ ተደሊኹም ንኤርትራ ተወከስ ኢሉ ነጊርዎ ኣብቲ ዋዕላ ስለ ዝነበሩ ክልቲኦም ምስ ፕሬዚደንት ናይ ኤርትራ ተራኺብካ ካብኡ ምኽሪ ውሰድ ኢልዎ እዚ ድማ ቅድሚ ሕጃብ ኤርትራ ከይዱ ብዙሕ ምስክርነት ዝሃበ እዩ ስለዚ ናይ ኤርትራ ምናልባት ከም ናይ ካልኦት ዘብለጭልጭ ስራሕ እሞ ከዓ ብሰፊዕ ዝኾነ ሚድያ ዝጉዝጎሰሉ ነገር የለን ኤርትራ ትገብሮ ነገራት ኣገዳስነት ዘለዎም እዮም ኣብ ትምህርቲ ኣብ ጥዕና ኢንቨስት ትገብሮ ከተንፀባርቆ ኣይትኽእልን ኢኻ ኣብ ሂወት ናይቶም ዜጋታት ጥራይ ዝረአ ስለዚ እዚ ድማ ቀስ እናበለ ነቲ ሃገር ትራንስፎርም ዝገብረላ ሓደ ዓቢ ፓላሶ ኣብ ማእከል ከተማ ወይ ሃይዌይ ኣብ ማእከል ከተማ እንድሕር ጌርካ የስ ክሰኣል ይኽእል እዩ ንኢንስታግራም ክኸውን ይኽእል እዩ ንፌስቡክ ክኸውን ይኽእል እዩ ኣብኡ ሰብ ክሰኣል ይኽእል እዩ ኣብ ከተማ ድማ ፅቡቅ ከተማ ሃገር ዘለካ ኮይኑ ክስማዕ ይኽእል እዩ ኣብ ገጠር ሓደ ቤት ትምህርቲ ተኸፊትካ ንዑ ኣብ ሶሻል ሚድያ ሼር ዝገብሮ ሰብ የለን ወይ እውን ካብ ከተማ 200 ኪሎ ሜትር ርሕቕካ ዲጋ እንተሰሪሕካ ንሕርሻ ዝኸውን ኣብ ሶሻል ሚድያ ቀፃልክ መፃ ይክእልኒ that's why ኤርትራ እትገብሮ ነገራት ከምቲ ዝድለ ኣብ ሶሻል ሚድያ ክዝረበሉን መዛረባ ርእስን ክኸውን ኣይትሪኦን ኢኻ ብሓፈሻ ግን ሃገር በቲ ዘለዋ ባጀትን በቲ ዘለዋ ዓቕምን ዘገሚላ ትኸይድ እያ ልዕሊ ኩሉ ኣብ ኤርትራ ዘሎ ዓወት ድማ ልዕሊ ኩሉን ቅድሚ ኩሉን እየ ዝብል ሓድነት ናይቲ ህዝቢ እዩ ሓድነት ዘይብለን ሃገራት ዝገበሩን ተገበሩን ኣበይ ገጾም ካብ ሱዳን ንላዕሊ ኣብነት ከልወና ይክእልኒ ሱዳን እኮ ዲጋታት ዲኻ ደሊኻ ኤርፖርት ዲኻ ደሊኻ ሃይዌይ ዲኻ ደሊኻ መኻይን ዲኻ ሪኻ ባንክታት ዲኻ ሪኻ ቴሌፎናት ዲኻ ሪኻ ዘይገበርዎ እኮ ይነበሮምን ሎም ኣበይ በፂሖም ኣለዉ ኩሉ ነገር ባዕሎም ኣዕንዮም እሞ ሓድነት ናይቲ ህዝቢ ስምረት ናይቲ ህዝቢ ሃገራውነት እንተዘይሃኒፅካ ፅባሕ ንግሆ ትገብሮ ዝነበርካ ብምሉእ ንድሕሪት ክጎታካ ይኽእል እዩ ስለዚ ኣብቲ መሰረት ኣብቲ ህዝቢ ኣብቲ ንቕሓት ናይቲ ህዝቢ ፍቕሪ ናይቲ ህዝቢ ኣብቲ ሓድነት ናይቲ ህዝቢ ኤርትራ ብዙሕ ሰሪሓ ብዙሕ ሰጊማላ ንሱ ድማ ፅባሕ ንግሆ ንቅድሚት ከምፅኣ ከም ዝኽእል እየ ዝኣምን ናይ ሎማ ርእሲ ድማ ከምቲ ወትሩ ንሓና ክምህረና ክንፈልጦን ከነስተውለሉን ዘለና ኢለ ዝቕርቦ ንሕና ድማ ፈሊጥና ክንገብሮ ዘለና ዝብሎ እየ እሞ ኣይሆፕ ካብዚ ድማ ተማሂርና ከም ወትሩ ንሕብረተሰብና ክንጠቅም ክንብገስ እናበልኩ ከም ወትሩ ለበዋ ክበኩም እየ ምዚ እዋን እዚ ዝኸይድ ድሕሪኡ ድማ ፅብቕቲ ደርፊ ክጋብዘኩም ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ ኣብ ኤሮፓ ኣብ ካልእ ኩርናዕ ዓለም ይጥፍሹን ባንክራፕት ይኾኑን ኣለዉ ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለዩ ባንክታት ከነሰጋግሮ ይምህፅነኩም ካልኣይ ገንዘብካ ኣብ ባንክ ወላ ብዙሕ ግበሮ ዳ እምበር ኣብኡ ኮፍ ብምባል ጥቕሚ የብሉን ስለዚ ኣብ ዝተፈላለዩ ኣሰት ክላስስ ኣብ ብርክታት ኣብ ክሪፕቶ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና ዳይቨርሲፊኬሽን ስለ ዘድልየና ሳልሳይ ድማ ቴክኖሎጂ እናተቐየረ ክኸይድ ከሎ ንሕና ማዕርዩ ክንስጉም ክንመሃርን ክንፈልጦን ክንብገስ ኣለና ብዙሕ ዕድላት ድማ ክኸፈቱ እዮም ንጠቀመሎም ንዑ ክሕግዝ ዝኽእል ኮርሳት ኣለና ፕሊዝ ወትልንጭና